إسران شمون تنحدار كل التشحن إسران أبي كتما نورنبرغ جرمن كابزر كاب استوديو مستيات بيتنا مسخم زلخو زكرا اسكبر أبي أوانا وزينا لنا مسانا تصنحو መንግስቲ ፈደራል ኢትዮጵያ ካብ ዘሐለፈ 4 ሕዳር 2020 ጀሚሩ ነቲ ምስ ስርዓት ግደፍን ካልኦት መሻረክቱን ብዕስለ ኣብ ልዕሊ ክልል ትግራይ ከካይዶ ጸንሐ ከቢድ ኩናት ህይወት ማዕለያ ዘይብሎም ወታሃደራት ምልሻን ሰላማዊ ህዝብን ከፊሉ ሎሚ ንርእሰ ከተማ መቐለ ተቆጻጺረ ያለኹ ክብል ናይዓወት ዜና የጋውሓሎ ኣብ ኣሕመድ ሎሚ ኣብ ናይ ማሕበራዊ ድሕረ ገጹ ኣብ ዝፀሓፎ በዚ ኸነካይዶ ጸንሕና ኩናት ንጹሃት ዜጋታት ዕላማ ከይገበርና ከተማታትናን ቅርስታትናን ከይተሃሰዩ መቐለ ክንኣቱ ክኢልና ኣለና ብኣንጻሩ ሕወሓት ዘፍረሶም ድልድላት ጽርግያታት ቤት ጽሕፈታት ቤት ትምህርትታትን ትካላት ጥዕናን ኣብ ዝቐልጠፈ ቀልጢፍና ክንሃንጾ ምዃንና ቃል ክኣትወልኩም ይደሊ ኢሉ ኣብ ኣሕመድ ብተወሳኺ ህዝቢ ትግራይ ክሳብ መቐለ ንበጽሕ ኣብ ጎድንና ኮይኑ ስለ ዝተሓባበረና ከነመስግኖ ንደሊ ንህዝቢ ትግራይ ከዓ ሕወሓት ዝግብኦ ውድብ ኣይነበረን ክብል ኣብ ዝዘርግሖ ጽሑፍ ኣፍሊጡ እዚ ከምዚ ኢሉ እንከሎ ሎሚ ቀትሪ ከተማ መቐለ ብሓያል ደብዳብ ከበድቲ ብረት ክትናወፅ ከም ዝወዓለት ዓበይቲ ማዕከናት ዜና ዓለም ክፅሕፋ ውዒለን እየን ዶክተር ደብረፅዮን ገብረ ሚካኤል ናብ ቢቢሲ ብዝሰረዶ ናይ ስልኪ ናይ ጽሑፍ መልእኽቲ እውን እቲ ደብዳብ ይካየድ ከም ዝነበረ ኣረጋጊጹ እዩ እቲ ክሳብ ሕጂ ብመንግስቲ ፈደራል ኢትዮጵያ ዝፍኖ ዘሎ ዜና ንከተማ መቐለ ከም ዝተቆጻጸርዋ እምበር ድሃይቶም ናብ ፍርዲ ከነቕረቦም ኣለና ዝበልዎም ናይ ሕወሓት ላዕለወት ሓለፍቲ ኣይሓበሩን ዘለዉ ምስ ምትሓዝ ከተማ መቐለ ኸ እቲ ኩናት ተዛዚሙ ክበሃል ዶ ይከኣል ንዝብል ሕቶ እውን ገና ዘይተመለሰ ነገር እዩ ክቡራት ተኸታተልትና ኣብ ቀረባ ሓድሽ ምዕባለ ኣብ ዝረኸብናሉ ተመሊስና ክንራኸብ ኢና ሰላም ጽንሑ